ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ንዓድታት ጉሕ ጨዓ ዘራኽብ ጽርግያ ብልዕሊ 13 ሚልዮን ናቕፋ ይጽገንን ይሰፍሕን ኣሎ። ካብ ወጻኢ ዝመጹ ዜጋታት ዲጋ ከርከበት ንምብጻሕ ዑደት ወዲቦም። ኣስታት ሓደ ሲሶ ካብ ህዝቢ ዚምባብዌ ተጸባይ ህጹጽ መግቢ ረድኤት ኮይኑ ተባሂሉ። ኣብ ብሩንዲ ሕማም ዓሶ ናብ ኣሰካፊ ደረጅኡ ከም ዝዓረገ ውድብ ሕቡራት ሃገራት ገሊጹ። ሓደ ኩባንያ መፍረ ኤሌክትሮኒካዊ ኣቕሑ ጃፓን መራሒ ኣልቦ በራሪት መኪና ንፈተና ኣቕሪቡ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ንኡስ ዞባ ድባርዋ ኣብ ምምሕዳራት ከባቢ ክሳድ ዳዕሮ፣ ገርጠጥን ዓዲ ቀተኹላን ንዝነጥፋ 15 ዓድታት ዘገልግል ካብ ጸሊም ጽርግያ ሸኻ ወዲ ብስራት ዘለ ናይ ሓመድ ጽርግያ ብተበግሶ ህዝቢ ብማሽነሪታት ይጽገንን ይሰፍሕን ኣሎ። እቲ ኣብ ዝሓለፈ ወርሒ ሓምለ ዝተጀመረን ን125 መዓልታት ዝቕጽልን 15 ኪሎ ሜትር ዝንውሓቱ ፕሮጀክት 8 ሜትሮ ጎኒ ዘለዎ ኮይኑ፣ ካብ 10 ክሳብ 50 ሰንቲሜተር ርጉዲ ምሩጽ ሓመድ ይንጸፈሉ ኣሎ። እዚ ብዞባ ደረጃ ክልተ ግዜ መጽናዕታዊ ቅየሳ ዝተኻየደሉ መስመር፣ ትሽዓተ ተነጻፊ ድልድላትን ሽዱሽተ ዓበይቲ ድልድላትን ከም ዘጠቓልል፣ ብሓፈሻ ድማ 13 ሚልዮን ናቕፋ ባጀት ተታሒዙሉ ከም ዘሎ ወኪል ኤሪና ንዝምልከቶም ኣካላት ብምጥቃስ ገሊጹ። ኣብ ጽምብል መበል 25 ዓመት ምጅማር ሃገራዊ ኣገልግሎት ንክካፈሉ ንሳዋ ዝወረዱ ካብ ወጻኢ ዝመጹ ዜጋታት ብጥርኑፍ ዲጋ ከርከበትን ኣብ ከባቢኡ ዝሰላሰል ዘሎ ልምዓታዊ መደባትን ተዓዚቦም። እቶም ዓበይቲ መንእሰያትን ቆልዑን ዝርከብዎም ኣስታት 200 ዜጋታት ካብ ዝተፈላለያ ሃገራት ኤውሮጳ፣ ኣሜሪካ፣ ሃገራት ዓረብን ካልኦት ሃገራትን ዝመጹ ኮይኖም ብጥርኑፍ እዮም ናብ ከርከበት ተጓዒዞም። ኣብቲ ቦታ ምስ በጽሑ ብነበርቲ ናይቲ ከባቢ ድሙቕ ኣቀባብላ ዝተገብረሎም ዑደተኛታት ነቲ ዲጋን ንሓፈሻዊ ናይ ልምዓት ስርሓትን ዝምልከት መግለጺ ብክኢላታት ተዋሂብዎም። ኣብቲ ቦታ ዝፈሰሰ ሓያል ጻዕርን ስትራተጂካዊ ኣጠማምታ መንግስቲ ኤርትራን ክግንዘቡ ከም ዝኸኣሉ እቶም በጻሕቲ ጠቒሶም፣ ማይና ብኸምዚ መገዲ እንተዓቂብናዮ ንሃገርና ኣኺሉ ዝተርፍ እዩ ክብሉ በቲ ኣብ ከባቢ ዲጋ ከርከበት ዝሰላሰል ዘሎ ልምዓታዊ ስርሓት ሓበን ከም ዝተሰምዖም ገሊጾም። እቶም ዜጋታት ነቲ ዓብዪ ዲጋን ብዝተዋህለለ ማይቲ ዲጋ ዝለምዐ ሰፊሕ መሬትን ድሕሪ ምዕዛብ እጃሞም ምብርካት ከም ዝቕጽሉ ዳግም ኣረጋጊጾም። ኣብ ሰገነይቲ ኣብ ማእከል ከተማ ዝርከብ ብውሕጅ ዝብሕጎግ ዝነበረ መዓርፎ ኣውቶቡሳትን መጸበይ ሰብን ድልድል ስለ ዝተሰርሓሉ እቲ ዝነበረ ጸገም ተቓሊሉ። እቲ ፕሮጀክት ኣብ ውሽጢ ኣርባዕተ ኣዋርሕ ከም ተዛዘመ መራሒ ስራሕ ኣቶ ፍስሃየ ተስፋ ሚካኤል ብምጥቃስ፣ ኣብቲ ዕማም ዝተዋፈሩ ንዘርኣይዎ ትግሃትን ተወፋይነትን ሞጒሱ። ኣካያዲ ስራሕ ንኡስ ዞባ ሰገነይቲ ኣቶ ዮሃንስ ገብረ መስቀል ድማ፣ እቲ ዝተሰላሰለ ዕዮ ኣብ ምክልኻል ውሕጅን ዕልቕልቕን ጥራይ ከይተሓጽረ፣ ጽሬት ከተማ ኣብ ምውሓስ እውን ኣበርክቶ ከም ዘለዎ ገሊጹ። እዚ ድምጺ ሓፋሽ ኤርትራ እዩ። ኣስታት ሓደ ሲሶ ማለት ልዕሊ 5 ሚልዮን ካብ ህዝቢ ዚምባብዌ ብሰንኪ ሓደጋ ድርቂ ተጸባይ ህጹጽ መግቢ ረድኤት ኮይኑ ከም ዘሎ ውድብ ሕቡራት ሃገራት ኣፍሊጡ። ንምሕጋዞም ቅልጡፍ ስጉምቲ ምስ ዘይውሰድ ኣብ ገለ ከባቢታት ሃገር ሰብኣዊ ቅልውላው ከይስዕብ እቲ ውድብ ኣጠንቂቑ ኣሎ። ውድብ መግቢ ዓለም ነቲ ጸገም ንምቅላል ዝውዕል ልዕሊ 330 ሚልዮን ዶላር ክህብ ተመባጺዑ እኳ እንተሎ፣ ኣኻሊ ከም ዘይኮነ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ መጀመርታ ናይዚ ዓመት እዚ ኣብ ዞባ ደቡባዊ ኣፍሪቃ ብሓፈሻ፣ ዚምባብዌ ድማ ብፍላይ ዝተኸስተ ሓደጋ ህቦብላ ማዕበል ኣብ ሰፊሕ ናይ ሕርሻ መሬት ንዝበቖረ ዘራእቲ ብምድምሳሱ ነቲ ጸገም መሊሱ ከም ዘጋደዶ እዩ ዝግለጽ። ትማሊ ረቡዕ ኣብ ርእሰ ከተማ ካቡል ኣፍጋኒስታን ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ 14 ሰባት ክቕተሉ እንከለዉ ኣስታት 150 ቆሲሎም። እቲ መጥቃዕቲ ኣብ ጥቓ ነቑጣ ፖሊስ እኳ እንተተኻየደ፣ ዝበዝሑ ግዳያት ግና ሰላማውያን ምዃኖም መንግስታዊ ምንጭታት ሃገር ሓቢሮም። ሽበራዊ ዕጡቕ ጉጅለ ጣሊባን ሓላፍነት ናይቲ መጥቃዕቲ ወሲዱ ኣሎ። ጣሊባን ሓድሽ መጥቃዕቲ ዘካይድ ዘሎ፣ ቅልውላው ኣፍጋኒስታን ንምፍታሕ ምስ ኣሜሪካ ሻሙናይ ዙርያ ርክብ ኣብ ቀጠር ኣብ ዘካይደሉ ዘሎ እዋን እዩ። በዚ ድማ እቲ መጥቃዕቲ ነቲ ዝርርብ ኣብ ምልክት ሕቶ ዘእቱ ከም ዝኾነ ናይ ቀረባ ተዓዘብቲ ይገልጹ። ኣብ ብሩንዲ ሕማም ዓሶ ናብ ኣሰካፊ ደረጅኡ ከም ዝዓረገ ውድብ ሕቡራት ሃገራት ገሊጹ። መሰረት ጸብጻብ እቲ ውድብ፣ ኣብዚ ዓመት እዚ ጥራይ በቲ ሕማም ካብ ዝተለኽፉ 5.7 ሚልዮን ዜጋታት ሃገር፣ እቶም 1800 ሞይቶም ኣለዉ። ቁጽሪ በቲ ሕማም ዝተለኽፉ ሰባት ብገምጋም ዳርጋ ፍርቂ ብዝሒ ህዝቢ ብሩንዲ በጺሑ ክነሱ፣ መንግስቲ እታ ሃገር ዛጊት ህጹጽ ናይ እዋን ሓደጋ ድንጋጌ ከም ዘይኣወጀ እዩ ሕቡራት ሃገራት ገሊጹ። ኣብ መወዳእታ፣ ሓደ ኩባንያ መፍረ ኤሌክትሮኒካዊ ኣቑሑት ጃፓን መራሒ ኣልቦ በራሪት መኪና ንፈተነ ኣቕሪቡ። እዛ ብሳልስቲ እዚ ንፈተነ ዝቐረበት መራሒ ኣልቦ መኪና ኣብ 3 ሜትሮ ብራኸ ን1 ደቂቕ ክትበርር ክኢላ ኣላ። እቲ ፈተነ መንግስቲ ጃፓን ክበራ ዝኽእላ መካይን ከተኣታቱ መዲብወን ዘሎ ውጥን ንምትግባር እወንታዊ ኣንፈት ምዃኑ እዩ ዝግለጽ ዘሎ። እቲ መንግስቲ ካብ 2023 ንደሓር ዝነበራ መካይን ብወግዒ ከተኣታቱ መደብ ከም ዘለዎ ኣቐዲሙ ሓቢሩ ኣሎ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ንዓድታት ጉሕ ጨዓ ዘራኽብ ጽርግያ ብልዕሊ 13 ሚልዮን ናቕፋ ይጽገንን ይሰፍሕን ኣሎ። ካብ ወጻኢ ዝመጹ ዜጋታት ዲጋ ከርከበት ንምብጻሕ ዑደት ወዲቦም። ኣስታት ሓደ ሲሶ ካብ ህዝቢ ዚምባብዌ ተጸባይ ህጹጽ መግቢ ረድኤት ኮይኑ ተባሂሉ። ኣብ ብሩንዲ ሕማም ዓሶ ናብ ኣሰካፊ ደረጅኡ ከም ዝዓረገ ሕቡራት ሃገራት ኣፍሊጡ። ሓደ ኩባንያ መፍረ ኤሌክትሮኒካዊ ኣቑሑት ጃፓን መራሒ ኣልቦ በራሪት መኪና ንፈተነ ኣቕሪቡ። ዜና ኣብዚ ይፍጸም።